سلام زي خبركم تخطاتلتي بين تي فيهن لو مسنبت شوعات جنبوت زتدالو على توزينات تزلكم مسيلخو كم وتروك يسافت صامي دباتنا نخد كتاتولنا عند عدمكو بقدامنا تقرس زينا ودو حورات هاقراتها بكأيه بحاري زت رحرحت ندادي زت سعنت مركب نملاي زت خيدم اكاب جنزب اي تعوتن امونغو وتدروان تغنغانت السودان زي قطتاوي زته تجميرو كاب السودان نابي إثيوبيا زهدمو تمزابلتي لعلي 10,000 بتيحو أب أمريكا تكساس حدا عطوق أب مول عداقا شمون تسبات توكيسو كاتلو إيران بتكبر عدين زخصصتو سيولينا وتولد إيران كام زرشنتن كالين زد هسس مدبات حزلكم همت إلخو سناينا يمكتتال غزيه إن داتا منخم أبزا چانال دما ناي وترو تختاتلتي نختكونو سابسكرايب بمقبار ناي دول ملكت كتوقو بخبري يقدمكم ودو حورات هاقراتا بكاية بحاري زي ترحرحت ندادي زي سعنت مركب نملاي زي تخيدم اكاب جنزب آي تعوتن أبك أيه بحاري زي ترحرحت ندادي زي سعنت مركب نملاي ودو حورات هاقرات زدليو باجت حاجز نمكاب زي كايلو تعرف كام زي تعوته تقاليتهم اتودب حاموس 4 جنبوتا بزكايدو جنزبنا يموت مسرح حاموش $2.6 مليون كوان انت رخبه جانا 24 مليون دولار تاريف وخمزلو فليتم وهابك على بومبر ودو حورات هاقرات بزهو مقلتي اهقراو محبرسب عالم اتا مركب صيناتو زلا ندادي هنا بك ايه بحارين تفسيسو سعبينو بقبو زتردو اي مسلن زلو يلوم قدامي درجانا يتمسرح تراحريو زلو لعلي 1 مليون برميل ندادي هنا بكاله مركب خغاز تاميمولوم نزل مسرح خطقبر زخيل ገንዘብ ድሮ ተዋጽዮ ስለዝሎ ኣብ መውዳታ ናይ ዝወር ሕዚ ከጅምር ተጽቢት ይግበረሉም ናይት ዝስዕ መስርሕ ባጀት ግና ብእዋኑ እንተዘይተረኺቡ ናይ ልዕሊ 8 ቢልዮን ዶላር ክሳራ ከስዕብ ምዃኑ ውድ ሕውራት ሃገራት ዘጠንቅቕ እቲ ዝተራርሐ ነዳዲ ናብ ቀይ ባህርን ተፈሲሱ ን1.7 ሚልዮን ኣብ ገማግም ዝነብር ህዝቢ የመን ጥራይ ዘይኮነ ብምግፋፍ ዓሳ ዝናበርን ኤርትራ ሓዊስካ ኣብ ቀይ ባህር ዘዋስንን ሃገራት ዝነብር ህዝቡን ክትንከፍ ከም ዝኾነ ይግለጽ أمنغو تدرون تغنغنت السودان زي قطتاوي زته تجميرو أمنغو تدرون تغنغنت السودان زته أب سعود عرب جميرو اتبقدام شدشته جنبوت اب كتما جدة زجمر زته أمنغو وكلتي البرهانن حمدان داغالون بسعود عربن حبرات منግስታት أمريكان زته مأخل مخانو كلتيوم وغنات أب زوصو مغلጽ فريتوم نخلتيوم وغنات زوكلو تزاتيتي بعربي حموشه جنبوت ناب كتما جدة خمزاتو زحبر معكن زينا السعودية نتاب كتما كارتوم غله كبابتات دورمانن زكير زلو غنبار فتحن مصا زعلم مخانو املكيتن أمريكان سعوديان بوغن ناوزوصو ناي حوار مغلصي قداماي درجاتي زته صنع تخصي دوناي يبال سمع تغيرو هصص حغزن زردي حزب كتما كارتوم قرب حكمنا واغلغلوتن حلقتي نغراتن مبصح مخانو حبيرن ات مغلصي بتوسخ تصاررت وغنات نصاوي سلام مقبالون بدحر مسغان عوت نخون غنا غرابت هاغرات ايغادن زركبو هاغرات محبرسب عالم اجامو خبر كتصويعو تنتنت بوليتيكا كاب سودان ابزهاو زلو ريتوتات تغنغنت وغناتن سلام قربات كم زيكونو اتزته خارديت نخبات صح غزيو تخسي دوناي مبال سمكا مغبار زحلف كم زيكونه يملختم سيفيلاويان بوليتيكاويان حالتا السودان بوغنوم البرهانن حمدان داغالون فلياتهم بزتن مفتاح تبعات كريو أبزته زخفل واقع من تسلام حزب السودان مخانو كذكر أتحساسيهم هيوت العلي حموشي 257 قذيفون أما يتشحت كاكاب بيت نبرتو ما مزابيل زلو وتدروين حالتا السودان غوربا بتي هاجرات كي تصمبرو تسقيو تصنيحو كاب السودان نابي إثيوبيا زهدمو تمزابلتي العلي 10,000 بتيحو كابتن أبو السودان سلطان كوركوس زوردو جتشت هاريمو من أبي إثيوبيا زاتو قصرته مزابلتي إن وسخه يخيدالهم بمعلتو للحادة شحسباتنا أبي إثيوبيا ياتو خمزلوه بيت صفت موهاد سوا قدرات حورات هاقرات أوتشا عملكيتم أوتشا بزوتو مغلتي أبز حلفة 3 سمونات بسنك أبو السودان استفتر كوينات نابي إثيوبيا زاتو زيغاتات العلي 10,000 كامز بصح حبيروم
ካብ ሱዳን ብዞባ ምዕራብ ጎንደር መተማ ቢሎም ናብ ኢትዮጵያ ዝኣቱ ዘሎ መብዛሕትኦም ኢትዮጵያውያን ኮይኖም ዜጋታት ካልእ ሃገራቱን ከም ዝርከብዎም እቲ መግለጺ ይሕብር። ቅድሚ 3 መዓልቲ 1113 ተመዛበልቲ ብመተማ ቢሎም ዝኣቱ ክኾኑ እንከሎ ልዕሊ ፍርቂ ካብኣቶም ኢትዮጵያውያን እዮም። ቶም ዝተረፉ ዜጋታት ሱዳን፣ ኤርትራ፣ ሶማልያ፣ ኣሜሪካ፣ ሶርያ፣ ጋናን ካልኦት ሃገራትን ከም ዝኾኑ ይግለጽ። ብተወሳኺ ካብቶም ብዶብ ዝኣቱ ስደተኛታት ብዙሓት ወጻእተኛታት ሕጋዊ ናይ ኢትዮጵያ ቪዛ ምስ ረኸቡ ናብ ሃገሮም ወይ ናብ ካልእ ቦታታት ይኸዱ ኣለዉ። ገሊኦም ድማ ኣብ ኢትዮጵያ ክጽንሑ ይመርጹ ከም ዘለዉ ኦቻ ሓቢሩ። ዜጋታት ኢትዮጵያ ከባቢኦም ይምለሱ ኣለዉ። ይኹን እምበር ሕጂ ናብ ዶብ ብዙሓት ዜጋታት ከም ዘለውን መብዛሕትኦም ህጹጽ ሰብኣዊ ሓገዝ ከም ዘድልዮምን ሕብራት ሃገራት የጠንቅቕ። ነተመዛበልቲ መግቢ፣ ማይ፣ ህጹጽ መዕቆብን ካልእ መሰረታዊ ኣገልግሎትን ከም ዘድልዮም ድማ ሓቢሩ ይርከብ። ኦቻ ኣብ ዶብ ከባቢውን ዝርከቡ ተመዛበልቲ መሰረታዊ ኣገልግሎት ንምሃብ መንግስቲ ኢትዮጵያ ሓገዝ ከበርክት ሓቲቱ። ኢትዮጵያ ንዞባዊ ትልሚ ምላሽ ስደተኛታት 76.9 ሚልዮን ዶላር ሓገዝ ክትህብ ብውድብ ሕብራት ሃገራት ተሓቲታላ። ብዝሒ ብዶብ ናብ ኢትዮጵያ ዝኣቱ ሰባት እናወስኻ ኣብ ዝኸደሉ ዘሎ እዋን ጥዕና ሓዊሱ መሰረታውን ኣገልግሎታት ክብርኽ ምግባር እቲ ኩነታት ንኸይጋደድ ዝከላኸል እዩ። መሻርክቲ ጥዕና ብደቡባዊት ከተማ መተማ ዘካይዶ ቁልጡፍ ገምጋም ኣብ ኣገልግሎት ጥዕና ድሩትነት ከም ዘሎ ምርጋጹ ኦቾ ጠቒሱ። ኣብዚ እዋን ዘተን ትካላት ጥዕና ሕፅረት መሰረታውን ህይወት ዘድሕን መድሃኒት ከም ዘለውን ገሊጹ። እቲ ኩነታት ከይተጋደደ ከሎ ህጹጽ ሓገዝ ምጥንኻርን ኣድላይ ምዃኑን ኣስሚሩሉ ይርከብ። ቅድሚ 2 ሰሙን ኣብቲ ሃገር ዝርከብ ኤምባሲ ኢትዮጵያ ኣብ መንጎ ሰራዊት ሱዳንን ዕጡቓት ሓይልታትን ብዝተፈጠረ ግጭት ብውሕዱ 8 ኢትዮጵያውያን ከም ዝተቐተሉ ኣፍሊጡ ነይሩ እዩ። ኣብ ዝሓለፈ ሰሙናት ክልቲኦም ተራጽምቲ ሓይልታት ዝገበሩ ተኹሲ ደው ምባል ብተደጋጋሚ ድሕሪ ምፍሻሉ ሕጂ ድማ ንመጀመርታ ግዜ ኣብ ሳዑዲ ዓረብ ፊት ንፊት ዝርብ ክገብሩ ምዃኖም ተገሊጹሎም። ሳዑዲ ዓረብ ነቶም ንሓድሕዶም ክዋግኡ ዝጸንሑ ሰራዊት ሱዳንን ሓይልታት ወሃቢ ህጹጽ ደገፍን ተማለ ቀዳም ከዛትዮም ትጀሚራላ። ኣሜሪካን ሳዑዲ ዓረብን ኣብ ጅዳ መንጎ ክልቲአን ተዋግእቲ ሓይልታት ቅድሚ ድርድር ምጅማሩ ብዝምልከት ሓባራዊ መግለጺ ኣውጽአንን ጽቡቕ ጅማሩ ድማ ክብል ገሊጹ። እቲ መግለጺ ንኹሎም ውድባት ሱዳን ዘጠቓለለ ከይዲ ልዝብ ክህሉ ድማ ኣተስፊዩ ኣሎ። ኣብ ኣሜሪካ ቴክሳስ ሓደ ዕጡቕ ኣብ ሞል ዕዳጋ 8 ሰባት ተኩሱ ቀቲሉ። ሓደ ዕጡቕ ኣብ ሰሜን ዳላስ ቴክሳስ ኣብ ዝርከብ ሞል ዕዳጋ ንዝነበሩ 8 ሰባት ብጥይት ከም ዝቐተለ ኣገልግሎት ህጹጽ ረድኤት ሓቢሩ። ኣብቲ ሞል ዝነበሩ ብኣማይ ዝቑጸሩ ሰባት ክወጹ ከም ዝኽኣሉን ሓደ ሰብኣይ ብዘይ ኣፈላላይ ኣብ ልዕሊ ሓለፍቲ መንገዲ ከም ዝተኮሰ ናይ ዓይኒ ምስኻኽር ገሊጾም። ፖሊስ ነቲ ዕጡቕ ብጥይት ከም ዝቐተሉን በይኑ ምዃኑ ከም ዝኣመነን ገሊጹ። ገለ ካብቶም ግዳያት ህጻናት ምዃኖም ይግለጽ። ብውሕዱ 7 ሰባት ኣብ ሆስፒታል ክሕከሙ እንከለዉ ካብዚኣቶም እቶም 3 ኣብ ከቢድ ኩነታት ዝርከቡ እዮም። ሓላፊ መጥፋእቲ ሓዊ ኣለን ጆናታን ቦይድ 7 ሰባት ዕጡቕ ሓዊሱ ኣብቲ ቦታ 2 ድማ ድሒሮም ኣብ ሆስፒታል ከም ዝሞቱ ገሊጹ። ሓደ ኣባል ፖሊስ ተኹሲ ሰሚዑ ናብቲ ተኹሲ ገጹ ጎዩ ነቲ ጥርጡር ቀቲሉ ይብል ሓላፊ ፖሊስ ኣለን ብራያን ሃርቪ። ዕድመቶም ግዳያት ካብ 5 ክሳብ 51 ከም ዝኾነ ወሃቢ ቃል እቲ ሆስፒታል ሓቢሩ። ኣመሓዳሪ ቴክሳስ ግረግ ኣቦት ነቲ ፍጻመ ክንገር ዘይክእል ትራጀዲ ክብል ብምግላጽ እቲ ግዝኣት ንሰብ ስልጣን እቲ ከባቢ ዝኾነ ይኹን ሓገዝ ክትህብ ድልውቲ ምዃና ገሊጹ። ፖሊስ ኣሜሪካ መርትዖታት ኣብ ዝእክበሉ ዘሎ እዋን ኣብቲ ቦታ ዝተቐረጸ ቪድዮ ዘለዎም ሰባት ምስ FBI ክራኸቡ ሓቲቱ ይርከብ። ገለ መሰኻኽር ዓይነት ዕጡቕ ኩሉ ጸሊም ክዳን ከም ዝተኸደነ ናይ ውግእ ናውቲ ከም ዝለበሰን ገሊጾም። ካብቲ ቦታ ዝተረኸበ ቪድዮ ሰባት ኣብ ስግር መዕረፊ መካይን ክሕብኡ ክጎዩ እንከለዉ ተኸታታሊ ተኹሲ እናተሰምዐ ዘርኢ እዩ። ኣለን ኣስታት 150,000 ነበርቲ ዘለዎ ኮይኑ ካብ ማእከላይ ዳላስ ንሰሜን 32 ኪሎ ሜትር ርሒቓ ትርከብ እያ። መብዛሕትኦም ኣብ ቴክሳስ ዕድሚኦም 21 ዓመትን ልዕሊኡን ዝኾኑ ዓበይቲ ሰባት ብዘይፍቓድ ሽጉጥ ክሕዙ ይፍቀደሎም እዩ። ብተወሳኺ ኣብ መሓዝ ጠበንጃን ሽጉጥን ዝግበር ገደባት ውሕድ እዩ። ኣብ ኣሜሪካ ክሳብ ሕጂ ኣብዚ ዓመት ብውሕዱ 198 ጃምላዊ ተኹሲ ከም ዝተፈጸመ ኮይኑ ኣብ ንብስ ወከፍ 4 ወይ ልዕሊኡ ሰባት ከም ዝተቐተሉ ወይ ከም ዝቆሰሉ መረዳእታ ይሕብር። ኢራን ብተግባር ራዕዲ ንዝኸሰሰቶ ሸውደናዊ ትውልዲ ኢራን ረሺና።
ኢራን ኣብ 2018 ብዝተኻየደ ወታደራዊ ምርኢት ንዝተፈጸመ መጥቃዕቲ ኣዋሃይዱ ኢላ ንዝኽሰሰቶ ሸውደናዊ ትውልዲ ኢራን ሓቢብ ቻብ ረሺናቶም ሓቢብ ቻብ መራሒ ኣብ ደቡባዊ ምዕራብ ኢራን ናይ ዝርከቡ ብሄረ ዓረብ ናይ ገዛእ ርእሶም ሃገር ንምቋም ናይ ዝቃለሱ ተነጸልቲ ጉጅለ እዩ ንሱ ኣብ 2020 ኣብ ቱርኪ ብኣባላት ስልያ ኢራን ክሳብ ዝጭወህ ን10 ዓመታት ዝኣክል ኣብ ስዊድን ይቕመጥ ከም ዝነበረ ተፈሊጡ ሚኒስተር ጉዳያት ወጻኢ ስዊድን ቶብኣስ ቢሊስትሮም መንግስቲ ሸውደን ኢራን ሓቢብ ቻብ ንከይትርሽኑ ተማሓጺኑ ከም ዝነበረ ኣፍሊጡ እቲ ናይ ሞት መቕጻዕቲ ሰብኣዊ ዘይትካ መቕጻዕቲ ስለ ዝኾነ ሸውደን ምስ ካልኦት ኣባላት ሃገራት ኤውሮጳ ብምዃን ንተግባር ኢራን ንኹን ኢሉ ኢራን ንሓቢብ ቻብ ኣሕፋዝ ሓራን ሙጻእ ናይ ዝቃለስ ዓረባዊ ምንቅስቓስ ዝመርሕ ሓረካት ኣልኒዳል ስለዚ መስረተ ብራዕዳዊ ጉጅለ ሰይማቶ እያ እታ ኣብ ደቡብ ምዕራባዊ ኢራን እትርከብ ግዛኣት ብሃብቲ ነዳዲ ዝሃብተመት ኮይና ብብዝሒ ናይ ዓረብ ዘርኢ ዘለዎም ህዝቢ እዮም ዝቕመጡላ ንሳቶም ብመንግስቲ ኢራን ኣድልዎ ከም ዝበፅሖም ክገልጹ ከለዉ መንግስቲ ሃገር ግና ንክሲቶም ውሑዳን ህዝቢ ይነጽጎም እቲ ሓቢብ ቻብ ዝተኸሰሰሉ ተግባር ራዕዲ ኣብ 2018 ዝተፈጸመ ኮይኑ ሓደ ዕጡቕ ኣብ ልዕሊ ወታደራዊ ምርኢት ዘቕርቡ ዝነበሩ ሰልፈኛታት ብዝኸፈቱ ተኹሲ ንሰላማውያን ሰባት ሓዊስካ 25 ሰባት ተቐቲሎም ሓቢብ ቻብ ቅድሚ ኣብ ቱርኪ ዝመደበሩ ስልያ ኢራን ተጨዊሁ ናብ ኢራን ምውሳዱ ኣብ ኢስታንቡል ንሓንቲ ጓል ኣንስተይቲ ክረክብ ከም ዝኸደ ዝግለጽ ሰበስልጣን ኢራን ሓቢብ ቻብ ብኸመይ ከም ዝተሓዘ ዝሃቦ እኹል መረዳእታ የለን ናብ ኢራን ምስ ተወስደ ግና ሓንሳብ ኣብ መንግስታዊ ቴሌቪዥን ቀሪቡ እቲ ናይ 2018 መጥቃዕቲ ከም ዝወዓሉ ክዛረብ ብቴሌቪዥን ተራዩ ነይሩ እዩ ኣቀብቲ ሕጊ ኢራን ሓቢብ ቻብ ካብ 2005 ጀሚሩ ኣብ ትሕቲ ትካላት ስልያ ሸውደንን እስራኤልን ኮይኑ ኣብ ዝተፈላለዩ ተግባራት መጥቃዕቲ ይሳተፍ ከም ዝነበረ ገሊጾም እቶም ዓቀብቲ ሕጊ ወሲኾም ካልኦት መራሕቲ ናይቲ ጉጅለ ኣብ ኔዘርላንድን ሸውደንን ማእኸል ገይሮም ይንቀሳቐሱ ከም ዝነበሩን ሱድ ዓረብ ድማ ብገንዘባዊ ሓገዛት ምውሎም ከም ዝነበረ ተሓቢሮም ኢራን ኣብ ዝሓለፈ ወርሒ ጥሪ ንወዲ 61 ዓመት ብሪጣናዊ ትውልዲ ኢራን ዓሊ ረዛ ኣኽባሪ ኣብ ኢራን ዩናይትድ ክንግደም ክስለ ረኺቡ ብዝብል ከም ዝረሸነቶ ይዝከር ንሱ ግናት ብኢራን ዝቐረበሉ ክሲ ኣይተቐበሉን ነይሮም ኢራን በብዓመቱ ካብ ቻይና ቀፂላ ብዙሓት ሰባት እትርሽን ሃገር ከም ዝኾነት ጸብጻብ ትካል ሰብኣዊ መሰላት የመልክት ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም